እሞ ልቡና ኸቢሩ ያልካስ ለኣይህብካስ ለሓፍትኻ ለዓባይ ሓፍትኻ። ችግር የብሉ፣ ሕደግ የድሕና። ጸገም የለ፣ ድሮ ኣይተጸውዕ ዝመጽእ። ኣውን ይኹን፣ ኣይሰቲ ይባላል። በቃ ችግር የለ። መምህርስ ቡና ኣይትሰቲ። ሃብየ ድነጽ ክትኹን። ኣቲ ሓደ ላይ ዓደምናያ መጽያስ ኣዳዲት። ኣታ ልቡና ሰዳ ኹንካ። ዋ፣ ኖ፣ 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 ኸይትያ ጓለይ። ኖ፣ ኖ፣ እንታይ ድመስል? ትደሊ ዲኺ እንዳ ሓፍቲ ኣይትፈቲ? ኣንሕና እኮ ምሃናያ ደስ መለና ማዘር። ተኸላለይ ትፈቱ፣ ፈትዮ ዝተቐሪበ እኒኦ። ሃው ጓለይ ላይ። ኣነ ሳሪ ሰቲ፣ መቸም ኣይሰቲ። ታሃንኪ ክለይ ትሰቲ፣ እሳ ኣይትሰቲ፣ ታእቲኪ። የሓፍቲ ዲያ ምሳ እንዲል ነገር ንኽእል። ዋይ፣ ዋላ ሓፍትኻ ትኾን እንታይ ቡና ኣይትሰቲ? ኣብ ገዛ ትሰቲ። ገዛ ኣይትሰቲ። ሰላም፣ ሰላም ቤተሰብ፣ ሀመይ እኒኹም? ደሕና ዲኹም? ያው ንሕና ደሕና ኢና ቤተሰብ። ያው እንኳዕ ንዳግማይ ትንሳኤ ብሰላም ኣብፀሐኩም ኣብፀሐና ናልና ፋሚሊ። ሎማዓንቲ ለለካ ፕራንክ ወፃኢ ፍልይ ዝበለ ብሓደ ሰብስብ ኢልና እኒና እሞ ፋሚሊ፣ እስቲ ቡደይ ኣሁን ሃለኸ መልእኽቲ ትብልዮ? እሺ፣ ሰላም ሰላም፣ ከመይ ውዒልኩም ተኸታተልትና? ደሕና ዲኹም? ያው ንኣውደ ኣመት ቡና ይቕለለ ደኣማን ኢና ለለና። ዕድመ እንጀራ ይሃብኪ፣ ሓሳብ ይፈጽመልኪ። ከመይ እኒኹም ንስኻትኩም? ከ ብጣዕሚ ደስ ኢልና ንሕና ረእይዎ ዳውላድና ኮፍ ኢልና ውዒልና እኒአና። እሞ ንስኻትኩም ከ ከመይ ኣሕሊፍኩም ኣውደ ኣመት? እና ከማና ክትድሰቱ ምስ ውላድኩም፣ ምስ ደቅኹም፣ ምስ ኣሕዋትኩም ክትውዕሉ ምኘተይ ይገልጸልኩም። እዞም ደቀይ ኣነ ብጣዕሚ ጽቡቕ ኣለኹ ምስ ደቀይ። ያው ቡና ተቆልዩ ተዘጋጅየ እኒአ ቡና ክንሰቲ። እና ንስኻትኩም ከ ከመይ ትርእይዎ? እዞም ደቀይ ይናፍቐኩም፣ የኽብረኩም። ደሕና ዶ ቀኒኹም? ደሕና ዶ ውዒልኩም? ያው በዓል ፍጹም ብርሃን ሎማዓንቲ ሰንበት ማለት እዩ። ኣብዚ ተኣኪብና ኣለና ዳኢማ። መምህር ከ እንኳዕ ኣብፀሐኩም በልዮም እውን ሃለኸ ተመልከትና። መምህር እኳ ያው ሕፍር ላላ እዩ። እንኳዕ ኣብፀሐኩም። በአነ እናተምሃርናስ እስቲ ሓደ ሰላም ሰላም፣ ደሓን ዶ ውዒልኩም? እንኳዕ ንዳግማይ ትንሳኤ በዓል ብሰላም ኣብፀሐና ኣብፀሐኩም። ኣብ ደገን ኣብ ዓድን ዘለኹም ኩሉ ቤተሰብ ሰላም እንኳዕ ኣብፀሐኩም። ኣሜን። ፋሚሊ እስቲ ብሌን ኢኻ ትብልዮም። ሰላም፣ ሀመይ እኒኹም? ደሕና ዲኹም? ያው ንሕና ደሕና ኢና፣ እግዚኣብሔር ይመስገን ፋሚሊ። ያው ሕና ዳግማይ ትንሳኤ ሀምዚ ጌርና ነውዕል ኣለና። ንስኹም ከ ሀመይ ተሕልፍዎ ኣለኹም? ብቻ እስካዕ መጨረሻ ቪድዮ ለ ምሳና ጽንሑ ኢኹም። ካብዚ እንታይ ቀሪያትልኺ ድያ እዛ ቡና ከ ብሌን ገለ? ምርዓው ዶ መሲላ? ዝሮ ዘውደ ኣመት ሀመይ እዩ ቡደይ? ዳግማይ ትንሳኤ ዝበሃልስ ብምንታይ ምኽንያት እዩ? እስኪ ንገረና ኣማኑኤል፣ ኣነስ ይሓዝክዋ ነገራት። ነገራታ ኣይፈለጥክዋ፣ እስከ ረድአኒ ወደይ። ሀመይ ዳግማይ ትንሳኤ ሀመይ ሀም ዝበሃል ለዲ? እወ። ዳግማይ ትንሳኤ ዝበሃል ያው ቤተሰብ ናሃለኹ ቦታ ዶ እንትን ኮይና ኣነ ከምዚኣ ክብልዋ እዩ። ዳግማይ ትንሳኤ ዝበሃል ለና ካልኣይ ክርስቶስ ካብ ሞት ተሲኡ ዘይኮነሲ ተረዲእኪ ድዩ ቡደይ? ሰንበት ትንሳኤ ምስ ኮነማ ተረዲእኪ ድዩ? ክርስቶስ ማ ለዞም 10 ደቀ መዛሙርቲ እዩ ተገሊጹሎም ነይሩ። ተረዲእኪ ድዩ? እዞም 10 ኣብ ሰንበት መዓልቲ ክግለጸሎም ተሎ ካብኡ፣ ካብዞም 10 ሃዋርያት ሓደ ሃዋርያ ክሰብኽ ከይዱ ነይሩ። ናብ ካሊእ ዓዲ ማለት እዩ። ተለይ ተጋግያ ቶማስ ድዩ መን ዝበሃል ነበረ? ቶማስ እዩ። እወ። ቶማስ ናብ ስብከት ከይዱ ማ የነበረ። ካብኡ ክመጽእ ተሎ ጎይታና ተልዒሉ እዩ ኢሎሞ። ተረዲእኪ? ኣይኣምን ኢሉ። ኣነ ብዓይነይ ተለይ ርእየ ብኢደይ ተለይ ዳህሲሰዮሲ ክርስቶስ ሃም ተለዓለ ኣይኣምን ኢሉ። ተረዲእኪ ድዩ? ካብኡ ክርስቶስ ለታይ ገይሩ መሲልኪ? መንበል ሻምናይ መዓልቲ ኣብ ሰንበት ማለት እዩ። ክርስቶስ ኣብ ዕጹይ ገዛ ናሃለዩ እዞም ሃዋርያት ማለት እዩ ኩሎም ተሰብሲቦም ናሃለዩ ቶማስ መፂኡ ናሃለዩ ሃም ኢሉ እናተናገረ ናሃለየ ተረዲእኪ ድዩ? ክርስቶስ ብበሪ ለይኮነ እሱ ኢሉ ኣብ ዕጹው ገዛ ናሃለዩ እሱ ኢሉ ምጽእ ኢሉ ተገሊጹሉ። ምክንያቱ ለለ እሱ ኢሉ ኣብዚ ዕጹይ ገዛ ተኸፊቱ ተገሊጹሎም እኒኦሲ ተረዲእኪ ድዩ? ካብ መቃብርሲ ክፈቱለይ ተይበለ ሃም ልወፀ ተረዲእኪ ድዩ? ብበሪ ለይብሉ እሱ ኢሉ ሃም ለኣትየ ንቶማስ ከርእይሉ መፁ። ተረዲእኪ ድዩ? ካብኡ ደንጊጹ ቶማስ ለለ ብኢደይ ተለይ ዳህሲሳ ኣነ ኣይኣምኒ ድዩ ኢሉ ቶማስ ይኸው ዘብዚ እኒኦ ጎነይ ጦር ዝተወጋእኩሉ ኢደይ ዝተሸንከርኩሉ እንካ ዳህስሰኒ እመን ኢልዎ። ተረዲእኪ ድዩ? ካብኡ ዳህሲሱ ኣሚኑ። ካብ ክርስቶስ እንታይ ይብሎ? እመን እምበይ ኣይትጠራጠር ይብሎ። ብኡ እዩ እዚ ዳግማይ ትንሳኤ ነኽብሮ ኣለና። ተረዲእኪ ድዩ? ክርስቶስስ ካብ መቃብርስ ለለ ካልኣይ ተቐቢሩ ካልኣይ ተልዒሉ ለይኮነሲ ናዙ ናቶማስ ዝገበረሉ ተኣምር ከም ዳግማይ ትንሳኤ ይበሃል። እተፍትንዮ ስለ ለይረአዮ ማለት እዩ። እና በኣ እያ። ጽቡቕ። እሞ ሕዚ ኣነ ያው፣ እንታይ ይብላ ወለድና፣ ሓደ ሓደ ወለድና ናብ ወላዲኡ ደይሰምዕ ይብላታ፣ ናብ ውሉድካ ዶ ክትሰምዕ ኣለካ። ምክንያቱ ውሉድካ ተምሃሮ ትምህርቲ ንወላዲኡ ይኹን ንዓበይቲ ጎረባብቲ ይኹን ንኸፍልጠካ ንኸምህረካ ግዴታ እዩ። ሕዚ እንታይ እዩ ወጣተይ ዝፈልጥዎ ኣነ ይፈልጦ እዩ ሓቀይ። ከምህሩኒ፣ ክግስጡኒ፣ ከስተኻኽሉኒ ይግብኦም። ልወጣተይ ለቶም ወጣት ዘይፈልጥዎ፣ እታ ኣነ ዘሕለፍክዎ ሓደ ሓደ ነገራት ናይ ባህልና፣ ናይ መድሃኔኣለም ከምኡታት ድማ ልዚ ወጣተይ ከምህሮ ይግባእ። እና ፍልጠት ዓብዪ ንእሱ ኣይብል እሞ፣ መድሃኔኣለም ከምዚ ሄዚ ተሸኪምናዮ እኔና መዓት ሓጢኣትና ናይና ከምኡ ገይሩ ይዳህስሰልና። ኣሜን። የርሕቐልና መድሃኔኣለምና። ብጣዕሚ ደስ ዝብል እዩ። ኣምሂርካና ኤማዋይ መዓረይ። ብጣዕሚ ከምኡ ገይሩ፣ ኣይዞሽ። ኣይዞኽ ዛ ኣይዞኽ ዛ ጓለይ። መድሃኔኣለም ከምኡ ገይሩ ስቕ ኢሉ ካብቲ መዓት ጉድ ተሸኪምናዮ እኒአና። ከምኡ ገይሩ ዝሰኣኖ ነገር የለይ እሞ ከምኡ ገይሩ ይግለጸልና። ኣሜን፣ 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 ኣሜን። ቡዴ መዓረይ፣ ሀዚ ቡና ክንትቕድሐልክንላ። ብጣዕሚ ደስ ዝብል። ውሕልልና ማን እኮ እዩ? ውሕልልና ችግር የለም። እሳ ላ እየ ክትንሽ ብሊኒ። ቁርሲ ካባ። እሺ፣ እዚኣ እኒኣ። እዚኣ እያ ቁርሲ። ኣነ ከትሕዘክ። ኮፈሊ፣ ኮፈሊ። እንከ ክንሽ። ኣነ ከትሕዘክ። ኮፈሊ እንደበሊ። ነና ችግር የለም። እሺ። እሺ። ኣብዚኣ ገይራ ችግር የብሉ። ጸገም የብሉ። እሺ። ዳይ ዮሃንስ ትብሊኒ። ኣይትሸኩል መዓረይ። መንዲል ዓቢ። ታይ? ነና፣ ዋ። ዳይ ዮሃኒ፣ ክንዳ ሓፍተይ ትሰቲ ቡና። ተኾንካ? ዋ። ክንዳ ሓፍተስ ቡና ይትሰቲ። ዋ፣ ተኾና ልሰቲ። ቡና ይትፈቲ እንዳ ሓፍተይ፣ ሓደ ግደ ጓል ዮሃኒ ላይ። ኣመነ ሓደ ሓደ ግዜ ሽኩል። ኣታ ኮይነ ልሽኩል ቡደይ። መምህርስ ቡና ኣይትሰቲ። ሃብየ ድነጽ ክትኾንካ። ኣቲ ሓደ ላይ ዓደምናያ መጽያ ሳዳዲት። ዋይ። ኣታ ቡና ስተዳ ኾንካ። ዋ፣ ነ፣ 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 ኸይትያ ጓለይ። ኖ፣ ኖ፣ ታይ ትደሊ ዲኺ እንዳ ሓፍተይ ኣይትፈቲ። ኣንሕና እኮ ምሃና ደስ መለና ማዘር። ተኾና ላይ ትፈቲ፣ ፈቲ ዝተቐሪበ ሃው ጓለይ ላይ። መቸም ኣይሰቲ። ታሃንኪ ክለይ ትሰቲ፣ እሳ ኣይትሰቲ፣ ታእቲኪ። የሓፍተይ ዳያቃ ምሳ እንዲል ነገር ንኽእል። ዋይ፣ ዋላ ሓፍትኻ ትኾን እንታይ ቡና ይትሰቲ? ኣብ ገዛ ትሰቲ። ገዛ ኣይትሰቲ። ሓሮሮ ቡና እኮ እዩ፣ መዓር ዶ ጠስሚ ጌርካ እሞ ኖ፣ ኖ፣ ኣይትሰቲ፣ በቃ ኣይትሰቲ። ኣነ ለምሳ ምስ ጓለይ ከይደ ገዛ ይሰቲ። ሳይተየድም ኣለኽ ማለት ድዩ? ኖ፣ ኖ፣ ኖ። እሞ ኣይነስቲ። ሲጀምር ለሲ ኣይነስቲ። በቃ መገዛ ይኸድ፣ ገዛ ይኸድ፣ በቃ። ሓፍተይ እንታይ ትኾን? ቡና እኮ እዩ ተማሂርኪ። ሓደ ሓፍትኹም እያ፣ ዓባይ ሓፍትኻ ሳኡንካ ትዳፈር። ኣይ፣ እዋ፣ እንታይ ትዳፈር? ዓባይ ስለ ዝኾነት ቡና ሕዚ ኸቢሩ እንድዩ፣ ጓለይ ከይትብያ። እሞ ቡና ኸቢሩ ያልካስ፣ ለኣይ ሂብካስ፣ ለሓፍትኻ፣ ለዓባይ ሓፍትኻ። ችግር የብሉ፣ ሕደግ የድሕና። ጸገም የለ፣ ድሮ ኣይተጸውዕ ዝመጽእ። ኣውን ይኹን፣ ኣይሰቲ ጓለይ። በቃ፣ ችግር የለ። ፈሊጥና፣ ፈሊጥና። ፍራንክ ኢና ንገረክ ኣለና። ፍራንክ ይበል፣ ኣሕዋተይ። ሓጻር ፍራንክ እያ እዚኣ ዝራ። ኣይ፣ ከኖ ሓይለ ነይረሲ ከይትኹሪ ፈሪሐ፣ ኣብ ደኣ መትያ ከይትኹሪ። ሓዲገልኩም ይኸድ ገዛ ይከማ፣ ልቡና። የማ ሓደ ግዜ ሓደ ግዜ ትኽእል ነይረ። መምህር የኾረኸ ዶ? ሓደ ነገር ንክነግረካስ፣ ዓዲ ሓውካስ ገጽ ቡና ኸቢሩ። ቡና ማይ ምውሳኽ ኣንተ ከበርበረ ግዲ፣ እግዚኣብሔር መድኃኔዓለም። መምህር እንኳዕ ለይ መኸረ፣ እንኳዕ ለይ መኸረ። ዋይ፣ እዚኣ ተዓዲለ ነበርኩ፣ ኢላ ቡና የካቲ። በስመ ኣብ ወወልድ ወመንፈስ ቅዱስ። ፈሪኸ ዶ? ኣነ እኮ ኣሕጺራ፣ እንታይ ድኣ ኣሕዚንክኒ? ነውሪ እኮ። ሬያሲ ኮርያና ኣብ ዳኣነ ትምልስ። እንተ ጉደይላ። ትኸድ ነይራ ኢለ። እሞ ሲለኩ እየ፣ ከይትኹሪ። ከይትኹሪ ኢለኩ ሓዊስ። ሓሙሽተ ኣጋጥም ዶ? ሓሙሽተ ኣጋጥም ዶ ይኾን? መሓረኒ ጎይታይ ካብ ኣጋጥም እዩ። እቲ በዛ ዓለም ላይ ተጋረደኒ ኢልክዮ? እና እግዚኣብሔር ለምሃርካ ጸኒሕካ፣ እግዚኣብሔር ይኩል ባርክ። እና እግዚኣብሔር ለምሃርካ ጸኒሕካስ እንደገና ቡና ሓቢሩ ናይ ዓድና የሰነስቲ። ኣይ፣ ኣተ ቡሌ ፍራንክ ዳንክ። እሞ ይመስለካ ዳኣ ኣነ ክጓል ሓደጋ ክሰቲ? በስመ ኣብ። ቦይኒ ኣልበልዕ ሲ ቦይኒ ይመውት። ኣይ፣ ዞዝንያ ጥቕስና ቀደም ናብ ቦታት ብዘበነ ብሩኽ ናሃልዩ እምበይ፣ ሀዚ ቦይኑ ለልዕል ልወፃ እዛ ጊዘ ማዘር ኬክ። ዋይ፣ በስመ ኣብ ወልደ መንፈስ ቅዱስ፣ ተጋገ። ትፈሎ፣ ኣታ ትፈሎ። ዋ። ፍራንክ ዳ ትኾን ተውግዕ ኣለኻ፣ እንዴ፣ ትኽክል እኳ። ጥዑም ግን የልኸ፣ ልብሊኒ። ሊኒ፣ ጥዑም፣ ጥዑም፣ ጥዑም ቡና፣ ጥዑም። ሰቲ ጥዑም። ጥዕም ያኮ ጉዴ ማለት ጥዕም። ውሕልልና ማን እኮ ቁመት ብመናዲር ወርቂ ሰሪት ዋ፣ ቁመት ኢለ የለን በያ፣ ጉዴ ካብ ዝደለ መድረክ ኣይ፣ እንደው ጸላይና። ቁመት ታይ ሚዘር ተትኾን ነይሩ። መወዲ ክዳን ዳኸነ። እዋ። ኣባለ ሜትሮታት መወሰደ። ማዘር ሲ፣ ድመን ትውግኒ፣ ኣይትወግኒ። ውግና ኸነ ትኽክል እየ። ውግና። ጥዕና ነጽዋሕ። ጥዕና ያልካ ንሽ። ኣውደ ዓመት ሃሚን እዩ እስቲ። ደስ በሃላይ። ዶ ሃሚን ያው ኣኾሪ ሓሪፍ እዩ። ነርካ፣ ላ መለለስ ዓባይ ሓፍትኻ። ዓባይ ሓፍትኻስ እሞ እንደገና ቡና። ነጊረያ እኮ ተማኺርና ኢና። ተማኺርና ኢና ጸኒሕና። ማርያ ተናዲደ እኮ። ላ፣ ኸይና ሓቢና ክንደይ። ዋይ። ኣይ፣ ኣዳይ ማዕረ፣ ችግር የብሉ፣ ችግር የብሉ። እዞም ደገ ለለዉ ኣሕዋትና ኸ በቡ ለለኹም ያው ኣውደ ዓመት ሃምዚ ስብስብ ኢልኩም ተሕልፍለኹም ትኾኑ ኢኹም፣ ዝሮ ግን ተኣኽኹም ክስተይ ባ። ኣነ እኔ እኒኦ። ኦኬ፣ ሽኮር ምሓር ደኽደለኺ። ሽኮር ላይ ኣኽለካ፣ ኸቢሩ እኮ ሽኮር። ኪሎ 200 ፈረንሳ፣ ቡና ኸቢሩ ኩልኻ። ኣነ ማዕለይ እንደ ሸሚተዮ። ዋ፣ ካሊእ ስሞታይ። ኣነ እኮ ረይ፣ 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 ኣብዚ ገዛ እዚ፣ ኣብ ገዛና እየ ንእሽተይ እምቢሲ፣ ኣብዚ ኣባወራ እየ ኣነ። ኧረ ነው እንዴ? የኸነ ዲብሊን። እዩ ኣባኒ ማሪ። ኣስተኻኽል። ሓቂ፣ ሓቂ፣ ሓቂ ይቕልድ ኣለኹ እያ። ኣነ ይቕልድ ኣለኹ እየ። ክንድሸይ ግን እንታይ ደንጊፅክ ዶ ነይርካ? ማለትስ ኮይኖም ዲኣ መሎም ደልኩ ኣላ። ነጊረያ እያ ኣነ ንክንድሸይ። ኣሀ፣ ወይ ነጊረያ ክንድሸይ እያ። ትፈልጥ ዳ ኾን። የጋጥም ዶ ይኾን ግን? ኣይ። ኣየጋጥም ኢላ ዓባይ ሓፍትኻ ይበሃል። ኖ፣ ኣብ ማንኛው ነገር እስካሁን የጋጥም ዶ ይኾን? መቸም ዘይተገበረ ዶ ነይርክዮ? ብደይ ኣነ ማለት። ጋላ ኢለ ኩሉ ግዜ ክኾነኩም። ዳማንኛው ዳማን ሰብ ከድካ ስለ ምብላዕ ስለ ምስታይ ኣይኮነን። መጀመርያ ገጹ። ኣዎ፣ ገጹ እዩ ዓብዩ። ካብ ፍትፍቱ ፊቱ። ኣዎ። ኣነ ይቀረብ ኣይቀረብ ብዘየገድስ ገጹ ጭምድድ ተይልለይ ብድግ ኢለ እየ ዝኸድ ኣይፈቱን። ግዴታ። ኣዋግዕ ለይ። ኣዎ፣ ደስ ለተፈጠረ ይብለካ። ይፈጠር። እውነት ሓቂ እያ፣ እዚኣ ባህሪት ናተይ እያ። ኣነ ኸ? ኣይጻወር እየ ይኽእል እየ። ሓቂ ኸ ይኸ? ኣይ፣ ደስ ለኮ ይብለካ እዩ። ጭምድድ ተይልለይስ እንታይ ኢለ ኣነ መቸም እቲ ገዛ ልመጽእ ኣሎ ሰብ ከኽብረካ፣ ከማዕርኩም ክብለካ እዩ ኣዎ። ዝመጽእ ኣሎ እምበይ፣ ኣዎ። ወይም ንብላዕ ወይ ንስተ ስኢኑ ይኾነ። ክብረት ንቤተሰብ፣ ክብረት ንጎረባብቲ ኢሉ ይመጸካ ኣሎ። ተሃለይካ ትቕርበሉ፣ ተለይብልካ ዶ ብገጽ ተቐቢልካ ኣዋጊዕካ ተጫዊትካ ኢኻ ተብል። ትኽክል። ኣዎ። ኣይ። ኣዎ። ንዓ ኣይትሃብያ ክትብላ ከለኻ ግን ካልእ መንፈስ እዩ ዝስምዐኒ። ተናዲድኪ። ኣነ ኸዓ ሃመይ እ? ኣዎ። ተጋጊኻ። ሃመይ ኢላ ከምኡ፣ ኣነ ኸዓ ሃመይ ኢላ ከምኡ ክላ ብሉ። እያሃብካ። ዋ፣ ኣታ እያሃብካ ኢላ። ቡና ድትብላ እዩ። ኣይወርድ። ኣይ፣ ማዘር ለውፀ ይትበላ፣ ኣነ እኮ ከምኡ ዓይነት ኣሕዋተይ ይፅበይዋ። ሞያ፣ ኣነ በቃ፣ እታ ኮይኑ ዝቆልዓ፣ ብምንታይ እሞ ክገልፆ፣ እታ ኮይኑ እንታይ መፂእዎ ኢለ። ሕዚ እናሰበኽኩ ነይረ፣ እሳ ዘናደኩ ወላ። እዋ፣ ሕዚ ናይ ኣምላኽና መድሃኔዓለም ወይ ክብሪ ዝሃብካ ነርካስ፣ ዳብ ምብራር መንፈስ ቅዱስ ኣምላኽ። ያው ግን ዛና ትንሳኤ ደጓዕኾ ቡደይ። በዛ ላይ ትምህርቲ ረኺበ ኣለኹ፣ ፅቡቕ። ከመይ እንታይ ድዩ? ኣለኹም? ብዙሕ ሰብሲ፣ በቃ፣ ኣፍልጦ የብሉ፣ ይኽእለካ ኣፍልጦ ሲ እያ። ዋላ ኣነ ቅድም ናይ ሓሚድ መስለኒ እንታይ እዩ ዳግማይ ትንሳኤ? ኣፍልጦ ማታይ ድዩ መሲልካ ኤማዋይ? ኣነ ሕዚ ዋላ ዓባይ ለኣኻት እንዳይ ውለድ እምበይ ብዙሕ ነገር፣ ብዙሕ ነገር ዘይፈልጦ ነገር ኣሎ። ከመይ መሲልካ? ትኽክል እዩ። ወለድና ለዋሃት እንድዮም ነይሮም። ለዋሃት ኣመንቲ እግዚኣብሔር። ወለድና ንቤተክርስትያን ክኸዱ ከለዉ ኣብ ገዛና ዝብላዕ ዝስተ ኣዘጋጅኻ ሕብሽቲ፣ እዚ ፋስጋ ተኾይኑ ሕብሽቲ፣ ካብ ዓርቢ ስቕለት ጀሚሩ ብዓርቢ ስቕለት ዝዘጋጆ ጥቕጥቆ ገለ መለ እናሰራሕኻ ክትውዕል እምበይ፣ ኣብዝሓ ነገር ናይ ሃይማኖት ነገር ግን ድማ ንሕና ብናይ ወለድና እምነት፣ ብናይ ኢየሱስ ክርስቶስ እምነት ስለ ንኸድ፣ ብቲ ናይ ወለድና ነገር ኩሉ ዘኽፍእ ነገር ስለ ሓደ ኣምላኽ ስለ ዝኣምኑ ድማ ጉድኣት ኣይበጽሐናይ። መጨጨጭ ኣይንብል። ሕዝና ሎም እንዲኹም ወጣት እኮ ተምሃሮ ኮንኩም ናይ ሓንቲ ተምሃሪት መማህርትኹም ወይ መቦኣ ወይ ምንኣ ተሞይታ ድሓዝና ትኸዱ። ብዝሓደ ወገነ ደስ ይብል እዩ ድሓዝናት ምኻድ፣ ዳመርዓ ምኻድ ክብሪ ኣለዎ። ወጣ ለለ ግን ሸውዓይ ክፍሊ፣ ሻምናይ ክፍሊ ወጣት ንእሽተያት እኒዋ ግን ነውሪ እዩ። በቃ ትሕት ኢልካ፣ ትሕትና ጌርካ፣ ሕፍረት ጌርካ ስለ ዝሓለፍናዮ እዩ እምበይ፣ እወ፣ ክሻ ንህዳ ኣነ ይፈልጠይ። ያው ወደ ወሊደ ስለ ለፍለጥካኒ፣ ያው የቐንየለይ። ተረዲእካ? ገንዘብ የኽፍል እያ እዚ። እዋ፣ ያው፣ ጸጋ ቤት እያ። ቤት እያ፣ ጸጋ። እንደ ንእዘዝ። ባይዞይ 30 ቅርሺ እያ ሓንቲ ቡና ኣብ ደገ። ዋይ፣ መሓረኒ ጊዮርጊስ ቤተይ መዓረይ፣ ፈጣሪ እየ። ማማነ ስጋ ቡደይ። ዋ፣ እሞ ይኹን ያ። ረያ፣ ዜን 120 ማለት እዩ። እታ ቆልዓ ኣይትኾን፣ መድሃኒኣለም ይድመልኦ። ተደጊምክን ክልተ ይረኣይ። ስማዕኒ። በረካለን እዩ። ሕሩፍ ተኾንካማ ኣይሓልፈልካን። ግን ተወልኩ ካለ ላነስነስካ ኺድ ይኾነ። ኣትሕዚ። ተረዲካ? ኣክል ወቂዓ ተዋጋኒ። ሓዘ ብሊን። ተረዲካ ዶ? ሕዚ ሓደ ዓርክኻ ቅርሺ ተደይብሉ ክተስትዮ ግዴታ እዩ፣ ክተብልዖ ግዴታ እዩ። ልልፀገበ ስኢሉ፣ ወጣ ልበለ ስኢሉ ልውሕድ ምሃብ እዩ ኢና ንብሎ። ኣይትህረፍ። ህርፈት ክፉእ እዩ። ቆይ ቆይ ልብል ሰማ የርአየ፣ ተርአየ ይመውት። ኣዎ። የሕለፈ፣ ለየሕለፈለ ይመውት። ቆርባዕባ ጨበጥበጥ ይፈቱ ኣነ። ማዘር ሃምዘ እናቐደመ ይኹንኪ ማለት እዩ። ኣይ፣ ጓል በርሄ። ይበላ። ይሰታ፣ መድሃኒኣለም። በቃ፣ ካብ መዲና ታመ ይውጣ። እወ። ምሸት ለሚያት ክኸውፀክያን። ኦ፣ ኢድነስ ኣለኹ። በቃ፣ ኣሕና ለውና ኣለና። ተማለና፣ ተማለና። ማዘር እዩ። እንታይ እዩ? ዋይ፣ ብሓደ ዓርስኹም ዶ ትኽእላ? ሓደ ብሓደ። ሓደ ሰብ ከ ኣነ። ብሓደ፣ ዋይ፣ ራጽ ሆነ። ሓደ ብሓደ። ሓደ። ሓደ ብሓደ። ምስታይ ይትረፈና፣ ስምዐኒ። ዳጸላም ጽርጋ ወለል ላላ ንፋስ ዱንያና ስኢልና ናይ ሰላም ዓለምና ርኢና ምልስ ተልና ንገዛና ለበቂ እዩ እሱ። ግድን ምብላዕ ምስታይ ይኾን። ተረዲእካ? ሓሳብ? ሓቀይ ዶ? ያለ ወንድ። ትክክል ከብደ ማለት። እወ፣ እወ። ትክክል። ናይ ለወቂዖም ኒኡ እወ። እዚ ልምዓት ቁሩብ በገገገገ። ልምዕኒ ኢሉ ገግ ኢሉ እኒኦ እሱ ንባዕሉ ጽጋብ ዓይኒ እዩ። ኣሁን ሃላ ኸስቲ ልዕባ። ኣነስ ዕምባባ ለይፈቱ ጓለይ። በቃ ዓፂኒ። ብላዕ ደኣ። ምንም ኣይውሕጦ ኣሎ። ኣብኡ እናሃለኽሲ ንጀቴሽ መልእኽቲ ተሕልፍሉ ማዘር መዕፀዊ። ኣብኡ እናሃለኹማ ጀቴዋይ ሃመይ ውዒልካ? ደሕና ዶ ውዒልካ? ዳኣማንኤል እኒኦኹ። ንስኻ ኸ ኣበይ እኒኤኻ? ከማይ ኢኻ? ያው ስልኪ ደዊለልካ ኣይተልዕለይ ኢኻ። እዛ ስልኪ ምልዓል ኢለ ፍተይ ዝወደይ ንፈቕፈቕ ስለ ለብለካ ኣለኹ። ከመይ እኒኤኻ ንስኻ ኸ? ከመይ ውዒልካዮም ኣውደ ኣመት? ደሕና ዲኻ? ኣንተ ደዊለልካ ኣየልዓልካየ፣ ትማሊ ምሸት ደዊለልካ ኣየልዓልካየ እሞ ምድዋል ፍተ ዝወደይ። ኣነ ጽቡቕ እኒኦኹ እግዚኣብሔር ይመስገን። ጽቡቕ ክትነብሩለይ ኩሉ ዓለም ኩሉ ወጣት ከማኻ ይምነየሉ መድሃኔ ኣለም። ከመይ እኒኤኻ ኣሞዋይ? ኣታ ጀቴዋይ መዓረይ ስልኪ ደውል እስኪ። እሺ፣ ያው ከምዛ ዝሰማዕካያ ብራዘር ስልኪ ደውል ትብለካ ኣላ። ያው ፋሚሊ ዶ ዝረኣኹምዎ ይመስል ቪድዮና ናይ ሎማዓንቲ እዚ እዩ ዝመስል። ኣውደ ኣመትና ገና ትቕጽል እያ፣ ከምዚኣ እዩ ደኣ እዩ። ዙሮ ግን እስኹም ለ በብለለኹም ርሑስ ኣውደ ኣመት ይግበረልኩም እናበልና ብኻሊእ ቪድዮ እስካብ ንመጽእ ሰላምኩም ብዝሕ ዝሕ የበለልና። ቻት። ኣሜን። ሰላም ኩንለይ፣ ካብ ብርስን ሰስኑለይ፣ ኩሉ ዓለም ምሕረት ይኣዘዘልና። መድሃኔ ኣለም ምሳኹም ይኹን። ሰላም የራኽበና። ይፈትየኩም፣ ይናፍቐኩም። ቻው።